ሰላምን ጥዕናን ንዓኻትኩም ይኹን ዝኸበርኩምን ዝኸበርክንን ኣፍቀርትን ስድራ ቤትን ስፖርት። ንሎሚ ሰሉስ 10 ጥቅምቲ 2023 ኣብ እንፍንዎ ሰሙናዊ መደብ ስፖርት፣ ንጉዕዞ ዘመን ጸወታ ኩዕሶ እግሪ ሓደ ካብቶም ኣብ ታሪኽ ኩዕሶ እግሪ ኤርትራ ድሙቕ ኣሰር ሓዲጎም ዝሓለፉ ኮኸብቲ ዝኾነ ነፍስሄር ኤፍሬም መለስ ወዲ ልጫ ከነካፍለኩም ኢና። እዚ ትሕዝቶ እዚ ብ8 ጥቅምቲ 2016 ኣብ ማሕበራዊ ሚድያ ፌስቡክ ንዝተዘርግሐ ንታሪኽ ህይወት ኤፍሬም መለስ ዘዘንቱ ዓንቀጽ ምርኩስ ብምግባር ዝተዳለወ እዩ። ክትከታተሉና ከም ወትሩ ብኽብሪ ንዕድመኩም። ነፍሲ ወከፍ ሰብ በብዓውዱ ነናቱ ብቕዓትን ጥበብን እኳ እንተለዎ፣ ናይ ገለ ሰባት ግን ካብ ናይ ካልኦት ሕልፍ ዝበለን ንሓፋሽ ካብ ጻት ንጻት ዘዛርብን ትዕድልቲ ፈጣሪ እዩ ዘለዎም። ካብ ሃገር ሓሊፎም ብዓለም ለኸ ደረጃ ዝደመቑን ዝተሰምዩን ክኢላታትን ጥበበኛታትን ዝተፈላለየ ዓውድታት መሊኦም እዮም። ንኩዕሶ እግሪ እንተ ደኣ ወሲድና፣ ከም ኤዲሰን ኣራንቶስ ዶ ናሺሞንቶ ፔሌ፣ ኣልፌርዶ ዲ ስቴፋኖ፣ ገርድ ሙለር፣ ፍራንዝ ቤከንባወር፣ ዲያጎ ኣርማንዶ ማራዶና፣ ዮሃን ክሩፍ፣ ሚሸል ፕላቲኒ፣ ሮናልዶ ናዛሪዮ፣ ሮናልዲኞ ጉቾ፣ ዚነዲን ዚዳን፣ ሊዮነል ሜሲ፣ ክሪስቲያኖ ሮናልዶ ዝኣመሰሉ ተጻወትቲ ኣብነት ናይቶም ዓለም ዘዛረቡ ብርክት ዝበሉ ተጻወትቲ ኮይኖም ክጥቀሱ ይኽእሉ። እዞም ስፖርታውያን እዚኣቶም ተጻወትቲ ስለ ዝኾኑ ጥራይ ዘይኮነ፣ ስሞም ጸለል ኢሉ ኣብ ዓወታት ክለባቶምን ሃገራዊት ጋንቶምን ብማእልያ ዘይብሉ ሸቶታቶምን ፍረ ዘሕፍስ ወሳኒ ጸወታኦምን ክንዲ እምባ ዝኾነ ኣበርክቶ ስለ ዝገበሩ እንተላይ እዩ። ካብኡ ናብኡ ካብዞም ኣቐዲሞም ተጠቒሶም ዘለዉ ከም ማራዶና፣ ሮናልዲኞን ሜሲን ዝኣመሰሉ ስፖርተኛታት ብኣበርክቶኦም ጥራይ ዘይኮነ፣ በቲ ኣብ ኣእምሮ ኣፍቀርቲ ኩዕሶ እግሪ ተሳኢሉ ዝተረፈ መሳጢ ኣጸዋውትኦምን ፍሉይ ውልቃዊ ጥበቦምን ከም ካብ ካልእ ፕላኔትና ዝወረዱ ድንቂ ፍጥረታት እዮም ዝቑጸሩ። ኣብ ኤርትራ እውን ብዘለዎም ብሕታዊ ትዕድልትን ተኣምራታዊ ጥበብ ኣጸዋውታ ኩዕሶ እግርን ዝተወርዩ፣ ዛዕባ ፍሉይ ምልከት ኩዕሶ እግሪ ምስ ዝለዓል ስሞም ወትሩ ሓቢሩ ዝርቋሕ ብሉጻት ኣብ ዝተፈላለየ እዋንን መቓን ወለዶታትን ተራእዮም እዮም። ካብ መወዳእታ 80ታት ክሳብ ፈለማ ዓመታት 2000 ኣብ ዝነበረ መቓን ግዜ ብጥበብ ዝተመልአ ምልከቶም ብቕድመ ግንባር ካብ ዝጽውዑ ከዋኽብቲ ኩዕሶ እግሪ ኤርትራ ሓደ እምበኣር ወዲ ልጫ ብዝብል ቅጽል ስም ዝፍለጥ ኤፍሬም መለስ እዩ። ኣብ ኩዕሶ እግሪ ዘለዎ ምልከት ንኩዕሶ ዝሕዘሉን ዝቆጻጸረሉን ኣገባብ፣ ስልቲ ኣጸዋውትኡ፣ ኣኮባኹባን ኣቆራርጻን ኩዕሶ ብመንጎ ተኸላኸልቲ ወይ ኣከፋፈልቲ ጨዲድካ ኩዕሶ ንብጻይካ ናይ ምቕባል ክእለቱ፣ ንኣንጻር መጋጥምቱ ናይ ምሽካዕን ምትላልን በሪኽ ዓቕሙ፣ ፍሉይ ቴክኒካውን ታክቲካውን ብቕዓቱ፣ ትሪ ቅልዑ፣ ጽባቐ ሸቶታቱ፣ ኮታ ብሓፈሻ ብጥበብ ዝተጎብአ ማራኺ ኣጸዋውትኡ፣ ንሱ ንኩዕሶ እግሪ ኢሉ ዝተፈጥረ ሰብ ከም ዝኾነ እዮም ኣፍ ኣውጺኦም ዝምስክርሉ። ኣብ ማእከል ሜዳ ከም ኣከፋፋሊ ሞተር ጋንታ፣ ኣብ መስመር መጥቃዕቲ ድማ ከም ሃዳኒ ሸቶ ተውለ ዝኾነ እጃም ስራሕ ክዓዪ ኣይጽግሞን እዩ። ካብዚ ኩሉ ብፍላይ እቲ ንሱ ዝውንኖ ውቁብ ቴክኒካዊ ምልከትን ጥበብን ኩዕሶ ንዓይኒ ዘብህግ እጹብ ድንቂ ዝኾነ ምርኢት እዩ። ስለ ዝኾነ ድማ ብዒንትኻ ተዓዚብካ ንገዛእ ርእስኻ ክትምስክረላ እንተዘይኮይኑ፣ ብጽሑፍ ንኽትነግረሉን ወይ ብቓላትካ ንኸተዕለሉን ምሉእ ስእሊ ዘይክህብን ነቲ ክውንነት ብብቕዓት ዘይክገልጾን እኽእል እዩ። ኤፍሬም ወዲ ልጫ ክእለቱን ጥበቡን ብርእሰ ምትእምማን፣ ብዘብህግ ተኽለ ሰውነትን ትርኑዕ ጉልበትን ዝተሰነየ ብምንባሩ፣ ኣብ ፈለማ መዓልቲ ውሕልነት ኣጸዋውትኡን ቁመንኡን ርእይ ኣቢልካ ኣብ ልብኻ ክኣቱ ግዜ ዘይበልዕ ተጻዋታይ እዩ። በዚ ኩሉ ትዕድልታቱን ብቕዓቱን ድማ ደገፍቲ ናይታ ንሱ ፍርቂ ካብ ዕድሚኡ ዝተጻወተላ ክለብ ኣልታሕሪር ጥራይ ዘይኮኑ፣ ካብ መላእ ኣፍቃሪ ስፖርት ዞባ ማእከል ብሓፈሻ፣ ካብ ዓሚል ስታድዮም ኣስመራ ከኣ ብፍላይ ዘየድንቖ ፍጡር ኣይነበረን። እዚ ወሓለ ኣጥቃዓይን ኣከፋፋላይን ናይ ጸወታ ዘመኑ ብሌን ዓይኒ ጋንቱ ኣልታሕሪር ኮይኑ እዩ ሓሊፍዎ። ጋንታ ኣልታሕሪር ክትለዓል እንከላ ብቐዳምነት ኣብ ኣእምሮኻ ቅጅል ዝብሉኻ ክልተ ተጻወትቲ፣ ንሱን ብድሕሪ ሓርነት ኤርትራ ቦኽሪ ፕሮፌሽናል ተጻዋታይ ኮይኑ ናብ ሱዳናዊት ክለብ ኣልሂላል ዝተሰጋገረን ኣብ 1994 ዓመተ ምህረት ድማ ብምኽንያት ሕማም ኣብ ንኡስ ዕድሚኡ ኣብ ከተማ ካርቱም ዝዓረፈን ዮሃንስ ዘሚካኤል ወይ ጃምቦን እዮም። ኤፍሬም መለስ ወዲ ልጫ ካብ ኣቦኡ መለስ ታደሰን ኣዲኡ ንግስቲ ይርጋን ብ1970 ዓመተ ምህረት ብፍሉይ ማይ ኣፍራስ ተባሂሉ ኣብ ዝፍለጥ ከባቢ ናይ ኣባሻውል እዩ ተወሊዱ። ኣብኡ ድማ ዓብዩ። ከም ኩሎም ቆልዑ ኣስመራ ኣብ ጎደናታት ገዛውቱ ብኩዕሶ ሓበሻ ኩዕሶ እግሪ ምጽዋት ዝፈለመ ኤፍሬም፣ ካብ ገዛውቲ ሓሊፉ ብስሩዕ መንገዲ ኣብ ኩዕሶ እግሪ ክዋሳእ ዝጀመረ ኣብ ቤት ትምህርቲ መደበር ሓምሻይ ክፍሊ እናተምሃረ እንከሎ እዩ። ቀጺሉ ድማ ኣብ 1985 ዓመተ ምህረት ንሓንቲ ካብተን ኣብ ኣባሻውል ዝርከባ ኣርባዕተ ምምሕዳራት ወይ ቀበሌታት ማለት ጥንታዊት ኣባሻውል ተባሂላ ትፍለጥ ንዝነበረት ዞባ 7 ምምሕዳር 09 ወኪሉ፣ ኣብቲ ግዜ እቲ ስርዓት ደርግ ኣብ እዋን ክራማት ኣብ መንጎ ምምሕዳራት ብደረጃ ዓበይትን ንኣሽቱን ዝካየድ ዝነበረ ውድድራት ተሰሊፉ ተጻወተ። ኣብቲ እዋን ቁጽሪ 6 ማልያ ለቢሱ ኣብ መስመር ምክፋል ዝነጠፈ ወዲ ልጫ፣ ንሙሉጌታ ከፈላ፣ ነጋሲ መለስ፣ ሚካኤል ማሬዚ፣ ዓብዱ ወዲ ዓጀብ፣ ስዉእ መድሃኔ መሓሪ ወይ ኢር፣ ዳዊት ኣባነብሮ፣ ስዉእ ህዝቅኤል ግርማይ ባርቱኪ፣ ሓላው ልዳት መድሃኔ ሃብቱ፣ ድሒሮም መማህራን ዝኾኑ መምህር ሃብተ ተኽለማርያም፣ መምህር ዮሃንስ መብራህቱ፣ መምህር በረኸት ገብረትንሳኤ፣ መምህር ዓይኖም ግርማይ፣ ነፍስሄር መምህር ማቴዎስ ፍስሃየ፣ ነፍስሄር መምህር የማነ ኣብን ካልኦትን ጠርኒፋ፣ ድሙቕ ሰማያዊ ምስ ብጫ ሽራጥ ዘለዎ ማልያ ትለብስ ምስ ዝነበረት ምምሕዳር ጥንታዊት ኣባሻውል ብምዃን ኣብ ሜዳ ላሳሌ ኣብ ዝተገብረ ናይ ዋንጫ ግጥም ዓወት ብምጉንጻፍ፣ ካብ ናይ ንኣሽቱ ምድብ ምስ ደቂ ጋንትኡ ጎብለል መላእ 107 ምምሕዳራት ከተማ ኣስመራ ንምዃን በቒዑ። ኣብ ዝቐጸለ ዓመተ 1986 እውን ካብ ንኣሽቱ ናብ ዓበይቲ ዝሰገረ ኤፍሬም፣ ምምሕዳሩ ሻምፕዮን ዞባ 7 ኮይና ዓባይ ጽዋእ ከተልዕል እንከላ፣ ሓደ ካብ ዋና መትንታት እታ ጋንታ ነበረ። ኣብ 1987 ዓመተ ምህረት ምምሕዳር ጥንታዊት ኣባሻውል ናብ ዋንጫ ሓሊፋ እኳ እንተነበረት፣ ኣብ ፍጻሜ ብምምሕዳር ባዶ ሓደ ወይ ከኣ ኮኾብ ብርሃን ስለ ዝተሳዕረት ግን፣ ኣከታቲላ ሻምፕዮን ዞባ 7 ካብ ምዃን በኾረት። ኤፍሬም ኣብቲ ዓመት ዘይከም ልማዱ ምስ ምምሕዳሩ ጽዋእ ሻምፕዮን ኣይሰዓም ደኣ እምበር፣ ብውልቁ ግን ካብቲ ኣብቲ እዋን ዓላሚ ክለብ ሰሜን በረኛ ማለት ፖሊስ ኤርትራ ዝነበረ ኣቶ መስፍን ጻውዒት ክረክብ ክኢሉ እዩ። ኤፍሬም ገና ንዓቕሚ ኣዳም ዘይበጽሐ ወዲ 17 ዓመት እንከሎ፣ ምስ ወዲ ጋንትኡ ሓላው ልዳት መድሃኔ ብሓባር ኣብ ሳልሳይ ይኹን ካልኣይ ዲቪዥን ከይተጻወተ፣ ብቐጥታ ሓንቲ ካብ ዓበይቲ ክለባት ቀዳማይ ዲቪዥን ኤርትራ ኮይና፣ ኣንጻር ክለባት ኤሌክትሪክ፣ ቺፖሊኒ፣ ኣዱሊስ፣ ሜሎቲ፣ ዋልያን ካልኦት ክለባትን ሓያል ምትህልላኽ ተካይድ ዝነበረት ጋንታ ፖሊስ ክጽንበር ምኽኣሉ መርኣያ ዝድነቕ ብቕዓት እዩ። ወዲ ልጫ ንመጀመርያ እዋን ማልያ ናይታ ኣብዚ ግዜ እዚ ኣልታሕሪር ብዝብል ስም ትጽዋዕ ዘላ ጋንታ ፖሊስ ተኸዲኑ ዝተጻወተ፣ ኣብቲ ምምሕዳሩ ኣብ ሜዳ ፎሮቭያ ብኮኾብ ብርሃን ተሳዒራ ካብ ዞባኣ ካልኣይ ደረጃ ዝሓዘትሉ ዕለት እዩ። ኣብዚ ግጥም ድሕሪ ምስታፉ ድማ እዩ ሓመድ እግሩ ከይነገፈ ምስ ረሃጹን ድኻሙን ብኡ ንብኡ ናብ ስታድዮም ኣስመራ ብምምራሕ ኣንጻር ክለብ ዋልያ ኣብ ዝተሰላሰለ ጸወታ ኣሃዱ ኢሉ ናይ ቀዳማይ ዲቪዥን ህይወቱ ፈሊሙ። ኣብዚ ንሱ ከም ኣከፋፋሊ ኮይኑ ዝነጠፈሉ ጸወታ ከኣ ክለቡ ማዕረ ብዝኾነ ውጽኢት ተፈላልያ ነጥቢ ተማቒላ ወጺኣ። መባእታ ትምህርቱ ኣብ ቤት ትምህርቲ መደበር፣ ማእከላይ ደረጃ ኣብ ቤት ትምህርቲ ኣርባዕተ ኣስመራ፣ ካልኣይ ደረጃ ኣብ ሳንታ ኣና ወይ ሰሜን ኮኾብ ተባሂሉ ኣብ ጽዋዕ ዝነበረ ቤት ትምህርቲ ሰማእታት ዝቐሰመ ኤፍሬም፣ ንክልተ ተኸታተልቲ ግጥማት ኣብ መስመር ምክፍፋል ተሰሊፉ ድሕሪ ምጽዋቱ፣ ኣሰልጣኒኡ ኣቶ መስፍን፣ ከምቲ ተጽግበኒ ቅጫስ ኣብ መቑላ እንከላ ይፈልጣ ዝተባህለ፣ ናይ ኤፍሬም ናይ ምሽካዕ ክእለት፣ ቴክኒካዊ ብቕዓትን ሓደገኛ ቅላዕን ብምግንዛቡ፣ ብእዋኑ ካብ መስመር ምክፍፋል ናብ መስመር ምጥቃዕ ኣሰጋጊሩ ከጻውቶ ወሰነ። ምስ ኣልታሕሪር ብርክት ዝበለ ዋናጩ ዝጨበጠ ወዲ ልጫ፣ ኣብ መስመር ምጥቃዕ ኮይኑ፣ ኣብ ታሪኹ ሓያለ ጎላት ኣብ ርእሲ ምምዝጋቡ፣ ኣብ ዝተፈላለየ ዓመተ ስፖርት ኮኾብ ኣመዝጋቢ ሸቶ ኮይኑ ንሽልማት በቒዑ እዩ። ብፍላይ ኣብ ሻምፕዮን ዓመተ ስፖርት 1998-99 ዘቑጸሮ ብዝሒ ሸቶታት 14 ምዃኑ እዩ፣ ጋንታታት ቀዳማይ ዲቪዥን ዞባ ማእከል ቁጽረን 10 ክሳብ ዝነበረሉ እዋን ብሓደ ተጻዋታይ ዝተመዝገበ ዝበዝሐ ሸቶ ኮይኑ ክብረ ወሰን ክሕዝ ከኣለ። ሰማይ ጠቀስ ርእሰ ምትእምማን ዝነበሮ ኤፍሬም፣ ቀልቢ ብዝዕዝም ኣጸዋውትኡ ጥራይ ዘይኮነ፣ ብዝሃርሞ ኣንፈቱን ዕላምኡን ዝሓለወ ነጻ ቅላዓት፣ ብውቁባት ሸቶታቱ እውን ልሉይ እዩ ዝነበረ። ሓደ እዋን ሕቑኡ ኣንጻር ልዳት መጋጥምቲ ጋንታ ሂቡ እንከሎ፣ ብላዕሊ ንዝመጸቶ ኩዕሶ ኣብ ኣፍ ልቡ ተቖጻጺሩ፣ ገና መሬት ከይዓለበት ኣብ ኣየር እንከላ፣ ኣንፈት ኣቃውምኡ 180 ዲግሪ ተጠውዩ ከየላብዋ ሃሪሙ፣ ኣብ ልዕሊ ጋንትኡ ላልምባ ዘመዝገባ ጎል ሓንቲ ካብ ኣዝየን ጽቡቓት ሸቶታት እየን። ኣብ ካልእ እዋን እውን ኣንፈቱ ኣንጻር ልዳት መጋጥምቱ ገይሩ እንከሎ፣ ካብ ላዕሊ ናብ ታሕቲ ትወርድ ንዝነበረት ኩዕሶ ግዜ ሓልዩ ካብ ትጽቢት መጋጥምቱን ተዓዘብትን ወጻኢ ብታኬት ዘእተዋ፣ ንሓላው ልዳት ምድላው መግቢ ገርግሽ ደበሳይ ከም ዓንዲ ዘድረቐት ኣመና ምልክዕቲ ጎል ንዘንቲ ዕለት ካብ ዝኽሪ ኣእምሮ ዓሚል ስታድዮም ኣስመራ ዘይትሃስስ እያ። ንኩዕሶ ከም ዊንቱን ናብ ዊንቱን ንኽእዝዛ ዝተዓደለ ድልዱል ተኽለ ሰብነት ዝውንን 180 ሴንቲሜትሮ ዝልካዕ ቁመት ዘለዎ ወዲ ልጫ፣ ንኩዕሶ ብኣፍ ልቡ ዝቆጻጸረሉ ኣገባብ ካብ ፍጽምነቱን ጽፈቱን ዝተላዕለ ብኣርምሞት ኣፍካ በጻብዕቲ ኣእዳውካ ዘኽድን እዩ። ንሱ ኣብ ኣፍ ልቡ ዘዕለባ ኩዕሶ ብዝኾነ ይኹን ተኣምር ካብ ቁጽጽር ወጻኢ ኮይና ካብ ሰብነቱ ብምፍንታት ናብ ተጻባእቱ ኣይትቐርብን እያ። ምናልባት ክጻወት ንዘይተዓዘቦ ሰብ ዝተጋነነ ክመስሎ ዝኽእል እኳ እንተኾነ፣ ኣብ ኣፍ ልቡ ንኩዕሶ ተባሂሉ ብፍሉይ ዝተሰንዐን ዝተገጥመን ማግኔት ኩዕሶ ከይህልዎ ዘጠራጥር እዩ። ኤፍሬም ከምቲ ዝድለ ሃለኽለኽ ኢሉ ኩዕሶ ንኸምጽእን ክምንጥልን ጻዕሪ ዘይገብር እኳ እንተኾነ፣ ኣብ እግሩ ንዝኣተወት ኩዕሶ ንኽትምንጥሎን ንኸተበላሽወሉን ዘሎ ተኽእሎ ግን እምበረ ጸቢብ እዩ። ንመጋጥምቱ ንምሽካዕ ዝጥቀመሉ ጥበብን ስልትን ኣመና ውሕሉልን ውቁብን እዩ። በየናይ ሸነኽ ክሓልፈካ፣ ብየማን ዶ ብጸጋም እናበለ እውን ኣንፈት ኣምሪጹ ኣሽኪዑ ሓሊፉካ ክኸይድ ዝኽእል ውዱእ ተጻዋታይ እዩ። ንሓደ ጥራይ ዘይኮነ፣ ክልተ፣ ሰለስተ፣ ወረ ካብኡ ንላዕሊ ዝቖጽሮም ተጻወቲ በብተራ ተርከም ዓተር ሓደ ድሕሪ እቲ ሓደ እናታለለ ኣብ መሬት ሰጢሕዎም ናብ ልዳት ንኸምርሕ ዝእግሞ ኣይነበረን። ተኸላኸልቲ ተጻይ ጋንታ ንኽቆጻጸርዎን ደው ንኸብልዎን ኣዝዮም ስለ ዝሽገሩ፣ ዝበዝሕ ግዜ ኣብ ልዕሊኡ ጎነጽ ክጥቀሙን በደል ወይ ፋውል ክገብሩን ይግደዱ። ደጋፊ እንግሊዛዊት ክለብ ማንቸስተር ዩናይትድ ዝነበረ ኤፍሬም፣ ኣብ መዓልታዊ ህይወቱ ኾነ ባህርያቱ ሕዉስ፣ ህዱእ፣ ብዙሕ ዘይዛረብን ይኹን ደኣ እምበር፣ ኣብ ውሽጢ ሜዳ ብስምዒት፣ ብናይ ዓወት ወንን መንፈስን ስለ ዝጻወት ግን ኣዝዩ ሓራቕን ነዳርን እዩ። ነዚ ዳሕረዋይ ድኹም ጎኑ ዝተረድኡ መጋጥምቱ ድማ፣ ኣቓልብኡ ንምጥምዛዝን ኣቖጢዖም ግዳይ መጻወዲኦም ብምግባር፣ ኣብ ዓይኒ ዳኛ ንኸእትውዎን ኣብ ሜዳ ልዕሊ ንቡር ክትኹትኽዎን ክለኽፍዎን ይረኣዩ ነበሩ። ኤፍሬም ኣብ ርሒብ ጥራይ ዘይኮነ፣ ኣብ ኣመና ጸቢብ ዝኾነ ቦታን ኣጋጣምን እውን እንተኾነ፣ ኣሽኪዑን ፈንጢሱን ክሓልፍ ዝጽግሞ ኣይነበረን። ኣብ ከምዚ ዝበለ ኣጋጣሚታት፣ ቀዲ ሬይንቦው ኪክ፣ ማለት ኩዕሶ ብኽልተ እግርኻ ቀርቂርካ ናብ ላዕሊ ብምልኣኽ፣ ብርእሲ መጋጥምቲ ተጻዋታይ ምሕላፍ ዝጥቀመሉ እዋናት እውን ነይሩ እዩ። ኣብ ዓለም ብብራዚላውያን ዝተኣታተወ ቀዲ ሬይንቦው ኪክ፣ ኣብ ስታድዮም ኣስመራ በጻብዕቲ ሓደ ኢድ ዝቑጸሩ ሒደት ተጻወትቲ ጥራይ እዮም ክትግብርዎ ተራእዮም። ብቐዳምነት፣ ሓያልን ስሙይን ተጻዋታይ ናይታ ኤልፓ ብዝብል ቅጽል ስም ትፍለጥ ናይ ሎሚ ክለብ ቀይሕ ባሕሪ፣ ናይ ቅድም ድማ ጋንታ ኤሌክትሪክ ዝነበረ ተፈራ ገብረክርስቶስ ዘዘውትሮ ክኸውን እንከሎ፣ ድሒሩ ድማ ብዘይካ ኤፍሬም መለስ፣ ተጻዋታይ ጋንታ ቺፖሊኒ ከምኡውን ንሓይሊ ኣየር ኤርትራ እትውክል ክለብ ክንፊ ዝነበረ ነፍስሄር ኪሮስ መለስ ተጠቒሙሉ። ሃገራዊት ጋንታ ኤርትራ ንኣህጉራዊ ይኹን ምሕዝነታዊ ውድድራትን ግጥማትን ኣብ እትጥርነፈሉ ዝነበረት እዋን፣ ብቐጻሊ ብኣሰልጠንቲ እታ ጋንታ ብቐዳምነት ዝምረጽ ዝነበረ ኤፍሬም፣ ንሃገሩን ክለቡን ወኪሉ ናብ ሃገራት ኢትዮጵያ፣ ሱዳን፣ ኬንያ፣ ግብጺ፣ የመን፣ ናይጄርያ፣ ካሜሩን፣ ጋናን ሞዛምቢክን ብምጋሽ፣ ካብኡ ዝድለ ዘበለ ኣበርክቶ ብምግባርን ሰላቢ ዝኾነ ጥበቡ ብምንጽብራቕን ልዑል ኣድናቖት ኣትሪፉ እዩ። ኣብ 2000 ዓመተ ምህረት፣ ኣሰልጣኒ ሃገራዊት ጋንታ ሞዛምቢክ ተጻወትቱ ኣንጻር ሃገራዊት ጋንታ ኤርትራ ድሕሪ ምፍላሞም፣ ንተጻዋታይ ክለባት ኣዱሊስ፣ ቺፖሊንን ቀይሕ ባሕርን ዝነበረ ኣማኑኤል እያሱ ወይ ዓቴ ብኣካላዊ ብቕዓቱ፣ ነጥቃዓይ ወገን ክንፊ ዝነበረ ሙሴ ብርሃነ ብዘይሕለል ጻዕሩ ክንእዶም ከሎ፣ ንኤፍሬም መለስ ድማ ብቴክኒካዊ ምልከቱን ጥበቡን ሞጒስዎ። ወዲ ልጫ ብዘይካ ናይ ክለብ ኣልታሕሪር ማልያ ናይታ ኣብ ግዜ ስርዓት ደርግ ብሉጻት ተጻወትቲ ጋንታ ፖሊስ ኤርትራ ካብ ኣስመራ ወሲዳ ንገዛእ ርእሳ ተተርንዕ ዝነበረት ክለብ ኦሜዲላ ማለት ፖሊስ ኣዲስ ኣበባ ለቢሱ እውን ተጻዊቱ እዩ። ምስዛ ጋንታ ኣብ ዝነበረሉ እዋን ካብ ሓላው ልዳት ኣንጻር ጋንታ ተቐሊዓ ንዝመጸቶ ኩዕሶ ኣብ ደረት ኣፍ ልቡ ኣዕሊቡ ብቕጽበት ኣትሪሩ ብእግሩ ብምህራም ሓላው ልዳት ገና ናብ ቦትኡ ከይተመልሰ ምስ ሰኪዐት ዘራኸባ ኩዕሶ እውን ሓንቲ ካብተን መጻውቱ በድናቖት ዝዝክርወን ጎላት እያ። ኣብቲ ግዜ እቲ ኸኣ ኣባል ሃገራዊት ጋንታ መንእሰያት ኢትዮጵያ ብምዃን ክሳብ ሃገረ ግብጺ ብምጋሽ ርኢኻ ዘይጽገብ ክእለቱ ኣንጸባሪቑ እዩ። ጋንታ ኣልታሕሪር ኣብ 1991 ዓመተ ምህረት ንኤፍሬም መለስ፣ ነፍስሄር ዮሃንስ ዘምኪኤል ወይ ጃምቦ፣ ሳሙኤል ደስታ፣ ቦጫዕ፣ ዮኑስ ኢብራሂም፣ ወዲ ዓጀብ፣ ሳልሕ ዓሊ፣ ተወልደ መዓንጣ፣ ሃብቶም ሞጄ፣ ኣብርሃም ኣስመላሽ ወይ ላፋ፣ ሚካኤል ኣብርሃ ወይ ኮቦርታ፣ ሓድሽ ተወልደ፣ ቀሺ፣ ኣለም ረዳ፣ ዳንጋ፣ ኣብርሃም ቁንጪ፣ ኢሳያስ ኪዳነን ካልኦትን ኣኽቲታ፣ ድሕሪ ሓርነት ኤርትራ በኹሪ ሻምፕዮን ከተማ ኣስመራ ኣብ ዝኾነትሉ እዋን፣ ካብቶም ርኡይን ናይ ኣንበሳ ብጽሒት ዝነበሮምን ተጻወትቲ ሓደ ወዲ ልጫ እዩ ነይሩ። ኤፍሬም ምስ ብጾቱ ኮይኑ፣ ብዘይካ እዛ ጽዋእ እዚኣ ከም ዋንጫ ናጽነት፣ ዋንጫ ሰማእታትን ካልእ በብእዋኑ ብዝተፈላለየ ኣስማት ዝካየድ ዝነበረ ጽዋኣትን ከልዕል በቒዑ እዩ። ንንኡድ ጸወትኡ ካብ ተዓዘብትን ማዕከናት ዜናን ዝውሕዘሉ ዝነበረ ጣቕዒት፣ ፊስካ፣ ሞጎስን ወደሳን እልቢ ነበሮን። ምኽንያቱ ጽባቐ ዝተላበሰ መሳጢ ጸወትኡ ፈቲኻ ዘይኮነ፣ ዋላ እውን ደጋፊ ካልእ ጋንታ ኮይንካ ከይፈተኻ ንኸተጣቕዓሉ ዝቕስብ እዩ። ስሙ ካብ ኣፍን ብርዕን ጋዜጠኛታት ስፖርት ዘይወድቕ ዝነበረ ወዲ ልጫ፣ ክለቡ ሰንበት ተጻዊታ ስሙ ንጽባሒቱ ሶኑይ ኣብ መደብ መቓልሕ ስፖርት ራድዮ ድምጺ ሓፋሽ ኤርትራ፣ ሰሉስን ዝቕጽል መዓልታትን ድማ ኣብ ዓምድታት ስፖርት ጋዜጣ ሓዳስ ኤርትራን ካልኦት ኣብ መወዳእታ 90ታትን መጀመርታ 2000ን ዓምቢበን ዝነበራ ብሕታውያን ጋዜጣታት ኤርትራን ከይተረቑሐትን ከይተጻሕፈትን ዝሓለፈትሉ መዓልቲ ትከሰስ እያ። ኤፍሬም ንሱን ጋንትኡን ኣብ 1991 ዘውዲ ሻምፕዮን ዝደፍኡላን ኣብ ታሪኽ ጋንታ ኣልታሕሪር ድማ እታ ዝዓበየት ዓወት ዝኾነት ኣጋጣሚ ኣብ ናይ ስፖርት ህይወቱ ኣዝዩ ዝተሓጎሰላ ዕለት ከም ዝነበረት ኣብ ሓደ ኣጋጣሚ ገሊጹ ነይሩ። በንጻር ናይዚ፣ እታ ኣብ ናይ ጸወታ ዘመኑ ኣዝዩ ዝጓሃየላ ፍጻሜ ድማ ኣብ ዓመተ ስፖርት 1998-99 ክለቡ ብጋንታ ቀይሕ ባሕሪ 2 ብ1 ተሳዒራ ሻምፕዮን ዞባ ማእከል ናይ ምዃን ዕድላ ዝቕሃመላ ዕለት እያ። ኤፍሬም መለስ ወዲ ልጫ ብሉጽ ጸወትኡ ብመላእ ኣፍቃሪ ኩዕሶ እግሪ ኤርትራ ብዙሕ ከይተጸግበን ከይተመንወን ረቡዕ 1 ታሕሳስ 2004 ብምኽንያት ሕማም ዓሪፉ። ስነ ስርዓት ቀብሩ ድማ ንጽባሒቱ ሓሙስ 2 ታሕሳስ መራሕቲ ሃይማኖት፣ ብዓሰርታት ኣሽሓት ዝቑጸሩ ኣፍቀርቲ ስፖርት፣ ስፖርተኛታት፣ ኣድነቕቱ፣ ፈተውቱ፣ መተዓቢቱን ዓጽመ ስግኡን ኣብ ዝተረኽብሉ ኣብ መካነ መቓብር ሓዝሓዝ ተፈጺሙ። ኣብቲ ግብኣተ መሬቱ ዝተፈጸመሉ ዕለት፣ ሕቋፍ ዕምባባ ዝጸሩ ስፖርተኛታት ብሸነኽ የማንን ጸጋምን ናይታ ሬሳ ዝጸዓነት መኪና ኣብ ክልተ መስርዕ ተሰሊፎም ብኽብሪ ዝዓጀብዎ ክኾኑ እንከለዉ፣ ክልተ ካብቶም ቀቅድሚ እቶም ሰልፈኛታት ኣብ ማእከላይ ሸነኽ ተሰሪዖም፣ ንሱ የዘውትራ ንዝነበረ ማልያ ቁጽሪ 2 ብክልተ ወገና ገቲሮም ብምሓዝ ኣሰንዮም ኣፋንዮሞ። ድሕሪ ዕረፍቲ ኤፍሬም፣ ጋንታ ኣልታሕሪር እታ መለለይት ማልይኡ ዝነበረት ቁጽሪ 2 ንሓዋሩ ኣብ ማልያታታ ንኸይትጥቀመላ ብምውሳን ክሳብ ዕለተ ሎሚ ብኽብሪ ዓቂባታ ትርከብ። ኣባላት እዛ ጋንታ ዝነበሩ ነፍስሄር ዮሃንስ ዘሚካኤልን ኣብ 1985፣ 86፣ 88፣ 89 ከምኡውን 90 ዓመተ ምህረት ብሓፈሻ ሓሙሽተ እዋናት ሻምፕዮን ቅድድም ብሽክለታ ኤርትራ ብምዃን ብብዝሒ ዝደፍኦ ኣኽሊል ሻምፕዮን ብማዕረ ምስ ሰላም ቢኒ ካርሜሎ ክብረ ወሰን ቅድድም ብሽክለታ ኤርትራ ሒዙ ዝርከብ ኣብ ክራማት 1992 ንሃገራዊት ጋንታ ኤርትራ ከም ሓለቓ መሪሑ ኣብ ሱዳን እናተቐዳደመ እንከሎ ብወቕዒ ጸሓይ ዝዓረፈ ነፍስሄር የማነ ተኸስተ ወይ ገበል እውን ብተመሳሳሊ ማልያ ቁጽሪ 2 ለቢሶም እዮም ስፖርታዊ ውድድራቶም ዘካይዱ ነይሮም። ንኹሎም ዝሓለፉ ዘለኣለማዊ ዕረፍቲ ይሃቦም። ዝኸበርኩምን ዝኸበርክንን ኣፍቀርቲ ስፖርት፣ ንሎሚ ሰሉስ ተሰናዲኡ ዝነበረ ሰሙናዊ መደብ ስፖርት ተዛዚሙ ኣሎ። ኣብ ዝቕጽል ሰሙን ብኻልእ ዝተፈልየ ትሕዝቶ ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን ክኾነልና ንምነ።